ደኒነ ፍቕረይ እንዳበልኩ ኣያነ ብፍቕርኺ ልበይ ቆሰለ ብፍቕርኺ ምዑተይ ሓረረ ለይትን ቀትርን እናልኮለለ እኔኹ በጺሐ ጽላለ። ሰላም፣ ሽመይ ባርናባስ መብራህቱ ይበሃል። መብዛሕትኹም እኳ ብሽንግርዋ ኢኹም ትፈልጡኒ። ብዝኾነ በዚ ኣጋጣሚ እዚ ንማሕበር ኤርትራውያን ሙዚቀኛታት ወኪለ ናይ ዮሃና መልእኽቲ ከስምዕ ዝተገብረለይ ዕድመ የመስግን። ኣቐዲመ እምበኣር ን Eritrean Artists for Eritrea ወይ ከዓ ስነ ጥበባውያን ኤርትራ ንኤርትራ እትብል ኦርጋናይዜሽን ኣብዚ ፈላሚ ዝኾነ ጋላ ወይ ከዓ ውራይኩም ካብ ዝተፈላለየ ከባቢታት ኣሜሪካ ይኹን ካልኦት ሃገራት ተኣኪብኩም ነዚ ጽምብል እዚ ትገብሩ ዘለኹም እንቋዕ ሓጎሰኩም፣ እንቋዕ ኣብቅዓኩም፣ ዮሃና ክብለኩም እፈቱ። ዕላማ ናይዚ ኦርጋናይዜሽን እዚ ምስቲ ናይ ማሕበር ኤርትራውያን ሙዚቀኛታት ዕላማ ማለት ኤርትራዊ መንነት ሰረት ዝገበረ ምዕባለ ስነ ጥበብ ሃገርና ምስ ዝብል ዝቃዶ ብምዃኑ ነዚ ኦርጋናይዜሽን እዚ ሙሉእ ደገፍና ንህብ ምህላውና ክነረጋግጽ ንፈቱ። ኣብ መጻኢ ኣብ ውሽጢ ሃገር ዘለና ንኹን ኣብ ደገ ዘለኹም ስነ ጥበባውያን ሓቢርና ክንሰርሕ ዘለኒ እሙንቶ እውን ልዑል እዩ። ኣብዚ እዋን እዚ ሓደ ካብቲ ንምዕባለ ስነ ጥበብ ሃገርና ብገለ ሸነኹ በዳሂ ኮይኑ ዘሎ እዚ ናይ ምጥሓስ ኣእምራዊ ንብረት ዝበሃል ወይ ከዓ ኢንቴሌክቹዋል ፕሮፐርቲ ዝበሃል እዩ። እዚ ከዓ ብሕልፊ ብሕልፊ ብመንገዲ በዘን ኢንተርቴይንመንት ቻነልስ ገለ ካብኣተን እኳ ብሕግን ብስርዓትን ዝኸዳ ተኾና መብዛሕትአን ግን ሕጊ ኣልቦ ብዝኾነ መገዲ ንዕቤት ስነ ጥበብ ሃገርና ዝተናኽፍ፣ ንስነ ምግባር ባህልናን ያታናን ዝተናኽፍ ኣካይዳ ይኸዳ ብምህላወን ዘሰክፍ ኩነታት እዩ። ማሕበር ኤርትራውያን ሙዚቀኛታት ከዓ ነዚ መስርዑን ሕጉን ንምትሓዝ ዘይተሓለለ ጻዕሪ ተካይድ ኣላ። ኣብ ገለ እዋን ምስቲ ዘሎ ዛሕሊ ናይ ኢንተርኔት ርክባት ኢድ ክሓጽረና ክእል እዩ። ምሳኹም ብሓደ ሓቢርና ግን እቲ ኢድ ስለ ዝነውሕ ንኹሉ ከነራኽበሉ ከም ንኽእልን መስመሩ ከነትሕዞ ከም ንኽእልን ይኣምን። በዚ ኣቢልና ድማ ኣብ መጻኢ ኣብ ያታናን ባህልናን ዝሰረተ ንትሽዓተ ብሄራትና ዝሓቖፈ ውሑስ ምዕባለ ስነ ጥበብ ሃገርና ንቕድሚት ዝኸደሉ ስራሕ ክንሰርሕ ምዃንና ይተኣማመን። ኣብ መወዳእታ ነዚ ሒዝኩሞ ዘለኹም ጽምብል ናይ ሓጎስን ናይ ሰላምን፣ በዚ ኣጋጣሚ እዚ ኸኣ ነዚ ከቢድ ስራሕ ኣብ ቅድሜና ዘሎ ቃል እትኣትውሉ ኣጋጣሚ ክኸውን እናተመኔኹ፣ ርሑስ ቅንያት ይግበረልኩም። ሃገራዊ ባህልና ይዓንብብ። ዓወት ንሓፋሽ። የቐንየለይ። ልበይ ቆሲሉ ኣመተይ ሓሪሩ፣ ቃንዛ ፍቕሪ ክቐትለኒ ኢሉ፣ ቃንዛ ፍቕሪ ክቐትለኒ ኢሉ።